ልምዓት ኮሪደር ከተማ አዲስ አበባ ኩሉ መድያዊ መሰረ ልምዓት አማሊኡ መጻኢ ዝጠልቦ መስርሕ ቴክኖሎጂ ኣብ ግምት ብምእታው ውጽኢታዊ ስራሕ እናተሰርሐ ይርከብ። ከተማ አዲስ አበባ ዋና ከተማ ሕብረት አፍሪካን ማእኸል ዲፕሎማሲ ካብ ዝበሃሉ ከተማታት ዓለምና ሓንቲ እያ። ከተማ አዲስ አበባ ካብ ለንደንን ጀኒቫን ቀጺላ መበል ሳልሳይ መቐመጢት ማእኸል ዲፕሎማሲ ዓለምና ምዃና ተመስኪርላ እዩ። አዲስ አበባ ብርክ ዝበሉ ዓለም ለኸ ትካላት ኣብ ውሽጣ ሒዛ ትርከብ። እዛ ከተማ ታሪኽ አፍሪካውያን ዝተቐመጠላ መጻኢ ተስፍኦም ዝዝቱ ኢላን መቐመጢት ሕብረት አፍሪካ እውን እያ። ሕብረት አፍሪካ ዝተዋደደት ዝማዕበለትን ሰላማዊትን ብናይ ባዕላ ዜጋታት ትምራሕ ኣብ መድረኽ ዓለም ለኸ ተናሓናሓይ ዝኾነት አፍሪካ ንምፍጣር ዕላሙ እዩ። ኢኮኖሚ፣ ሰላም፣ ድሕንነት፣ ጥዕናን ትምህርትን ካልኦት ናይዛ ክፍለ ዓለም ወይ ከዓ ኣህጉር ብቐጥታ ዝነቕሑ ዛዕባታት እዮም። ብሕብረት ኮይኖም መፍትሒ ዘተኣላልሽሉ ድማ ኣብ ከተማና ከተማ አዲስ አበባ እዩ። እዛ ከተማ ካብ ነበር ትካል ሓድነት አፍሪካ ጀሚሩ ክሳብ ሕዚ ዝርከቡ ቀንዲ ዝበሃሉ ዋዕላታት ብዓወት ኣተኣናጊዳ እያ። ካልእ ድማ ኣብ ከተማ አዲስ አበባ መቐመጢኡ ዝገበረ ኣብ ሕቡራት መንግስታት ኮሚሽን ኢኮኖሚ ሕብረት አፍሪካ ኢሲኤ እዩ። ኣብ ሕቡራት መንግስታት ካውንስል ኢኮኖምን ማሕበራውን ዝተጣየሸ ኢሲኤ ኣብ ልዕሊ 75 ካሬ ሜትሮ ዝዓረፈን ብ6 ሚልዮን ብር ወጻኢ ኣብ 1961 ዓመተ ምህረት ህንጸቱ ተዛዚሙ ተመሪቑ እዩ። ከም ኣቋጻጽራ ኣውሮፓውያን ብ1963 ነበር ትካል ሓድነት አፍሪካ ዝተመስረተሉ ኣብዚ ህንጻ እዚ ኣዳራሽ አፍሪካ ምዃኑ ታሪኻዊ ይገብሮ። ኣብ ዝተፈላለዩ እዋናት ብሕማም ትጥቃዕ አፍሪካ ንምድሓን ዝተጣየሸ ማእኸል መከላኸልን መቆጻጸርን ሲዲሲ አፍሪካ መቐመጢኡ ኣብዚ ኣብ አዲስ አበባ ገይሩ ይርከብ። ሲዲሲ አፍሪካ ዝተፈላለዩ ዓይነታት ሕማማት ዘጽንዑ በዓል ሞያታት ምፍራይን ንኽታበታት ዝኾኑ ናውትታት ብናይ ባዕልኻ ዓቕሚ ምፍራይ ድማ ቀንዲ ዕላሙ እዩ። አዲስ አበባ ኣብ ውሽጣ ብርክ ዝበሉ ዓለም ለኻዊ ትካላት ዲፕሎማሲ ሓቂፋ ትርከብ እያ። አዲስ አበባ በዓለም ሶስተኛ ዲፕሎማቲክ ከተማ ነች። አዲስ አበባ ካብ ዓለም መበል ሳልሰይቲ ዲፕሎማቲክ ከተማ እያ። ካብዚ ብዘለለ ልዕሊ 196 ዝኾኑ ዓለም ለኸ ኤምባስታት ይርከብዋ። ዋና ከተማ አፍሪካ እውን እያ። አፍሪካውያን ኣብዚ እንትመፁ ናተይነትን ናይ ዋንነትን ዝብል ስምዒት ኣለዎም። ኤምባስታቶም ናይ ኩሎም አፍሪካውያን ኣብ ዘለው። ስለዚ በዚ መንፅር ናብ ኢትዮጵያ ምምፃእ ማለት ናብ ካልእቲ ገዝኦም ከም ምምፃእ ማለት እዩ። ሕዚ ዝርአ ዘሎ ልምዓት ኮሪደር ኣብ ጽባቐኣን ዘመናውነታን ዓብዪ ዝበሃል ለውጢ እናምፅእ ዘሎ እንትኾን ከተማ አዲስ አበባ ከም ሽማ ሓድሽ ዕምባባ እናገበራ እውን ይርከብ። ኣብዚ ሕዚ እዋን ከተማ አዲስ አበባ ጽብቕትን ምዕርግትን ከተማ ብምዃና ብርክ ዝበሉ ዓለም ለኻዊ አህጉራውን ሃገራውን ዓበይቲ ኮንፈረንስታት አካይዳ እያ። የተለያዩ የልማት ስፍራዎችን ጎብኝተናል። የኮሪደር ልማቶችን ዝተፈላለዩ ናይ ልምዓት ቦታታት ዑደት ጌርና ኢና። ልምዓት ኮሪደር ዝበሃሉ ካብ ሲኤምሲ ጀሚርና ክሳብ ዓድዋ 00 ሙዚየም ተዘዋዊርና ኢና። እዚ ዝገበርናዮ ዑደት እዛ ከተማ ኣብ ምንታይ ብርክያ ዘላ? እዛ ካብ ዓለምና መበል ሳልሳይ ማእኸል ዲፕሎማሲ ዓለምና ትበሃል ከተማ ከም ሽማ ድያ ዘላ? እዚ ንምግባር ድማ ከተማ መምሕዳር እናሰርሐ ንምባልን ሓፈሻዊ ሃገራዊ ስራሕቲ ንምርአይና ኪልና። አዲስ አበባን ያው በፊት እንደምናውቀው ወይ ደግሞ ስሙ ላይ እንደነበረ ስሙና በፊት የምናውቀው የተለያየ ነበር። አዲስ አበባ ከም ሽማ ቀድም ሕዚ ከም እንፈልጣ ዝተፈላለየ እዩ ነይሩ። ሕዚ በአካል ንሪኦ ዘለና ካብ ዝሰማዕናዮ ዝሐሸ እዩ። ካብ ምስማዕ ብዓይኒ ምርአይ ይሕሽ ብዝብል እዩ ንሕና መጺና ዑደት ጌርና ዘለና። ብጣዕሚ ተዛዊርና ርኢናዮ ኢና። እዚ ድማ ካብ ዝዝረበሉ ንላዕሊ እዩ ኮይኑና ብጣዕሚ ጽቡቕ ሃገርና በዚ ኩነታት ተቐጺላ ካብቲ ዝተባሃለ ንላዕሊ ዝሐሸ ዕብየት ብኢኮኖሚን ብፖለቲካውን ዘፈርን ዝተረጋግዐ ኩነታት ይመጽእ እዩ ኢልና ንሓስብ። ዝረኣናዮ ነገር ብጣዕሚ ጽቡቕ እዩ። ብሓፈሻ ግና ብዙሕ ቦታ ኢና ተዘዋዊርና ዑደት ጌርና። ላለፉት 37 ዓመታት ያህል የአፍሪካ ህብረትን አዘጋጅተናል።
ዘንድሮ ግን 38ኛው በደመቀ ሁኔታ ለማክበር ነው ዝግጅት እያደረግን ያለነው። ነዝሓለፉ 37 ዓመታት ጉባኤ ሕብረት አፍሪካ ምድላው ጌርና ኢና ሎማ ዓመት መበል 38 ዓመት ዝምልከት ብድምቀት ንምኽባር ምድላው እናገበርና ኢና ዘለና ከም ዝፍለጥ ቅድሚ ሕዚ ዝነበረ ሃገራዊ ምስሊ ንምህናጽ እዩ ዋዕላ ሕብረት አፍሪካ ዝሰናዳእ ዝነበረ ሕዚ ግና ኢትዮጵያ ጽዕንቶ ፈጣሪት ምዃና ብዘረጋግጽ መልክዑ ኣብ መበል 38 ዋዕላ ሕብረት አፍሪካ እዚ ነገር አጉሊና ምርኣይ ኣለና ካብዚ ውሽጢ እቲ ሓደ ኣብ ከተማ አዲስ አበባ ዝተሰርሑ ብርክት ዝበሉ ስራሕቲ ልምዓት ኣለዉ እዞም ስራሕቲ እዚኦም ምስሊ ሃገር ብዝግባእ ዝሃንጽ ምዃኑ ምሻጥ ኣለና ተሳተፍትና ኣብ ዝመጽሉና እዋን ዘለዉ ስራሕቲ ልምዓት ኣብ ዝረኣየሉ ግዜ ንዕኦምን ካልኦት ሃገራት ተሞክሮ ንኽኸውን ብዝኽእል ኩነታት እዚ ድማ ንምሻጥ እዩ We visit a lot of beautiful places here in Addis Ababa like Arwa museums. ኣብ ከተማ አዲስ አበባ ብርክት ዝበሉ ምዕሩጋት ቦታታት ዑደት ገይረ ኣለኹ ከሙዚየም ዓድዋ ፓርክታት ዝመሳሰሉ ብጣዕሚ ጽቡቕ ህዝቢ ለዋህ ህዝቢ ምዃኑ ኢሉ እውን ነዚ ዑደት መተሓበርቲ ኣካላት መንግስትን ካብዚ ብላዕሊ ድማ ጸባዮም ብጣዕሚ ደስ ዝብል እዩ ብሓፈሻ ንዝገበርኩምልና ክንክን ከመስገን ይፈቱ አዲስ አበባ ከተማችን የቱሪዝም ኮንፈረንስ መዳረሻ ለማድረግ ነው በበክሮችን እየሰራን ያለነው ከተማና አዲስ አበባ መባጻኹም ፈረስ ቱሪዝም ንምግባር በርትዕና እናስራሕና ኢና ዘለና ከም ትፈልጥዎ ኣብ ዝሓለፈ ኣዋርሕ ልዕሊ 16 ዝኾኑ አህግራውን ዓለም ለኻውን ኮንፈረንስታት አዳሊና ኢና ይሄ ጉብኝት አንደኛ ራሳችን እንድናውቅ ከዛ ውጭ ደግሞ የሚመጡ እንግዶች የአፍሪካ ህብረት እንግዶችን ለማስጎብኘት እዚ ዝገበርና ዑደት ቀዳማይ ንባዕልና ንምፍላጥ ካብዚ ብተወሳኺ ድማ ንዝመጹ አጋይሽ ሕብረት አፍሪካ ዑደት ንምግላጽ ምስ መጹ ድማ ለውጢ ዛ ከተማ እንትሪኡ ዝግረሙሉ ዝኸውን ስለዚ እዚ ለውጢ እንታይ ይመስል ንዝብል ምልስ ኢልና ንምዝካርን ኢሉ እውን ንቐጻሊ ስራሕና ከም ቀረብ ንኾነና እዩ እዚ ድማ ብጣዕሚ ሓጋዝ እዩ ዓለማችን ላይ አሁን በዚህ ሰዓት የአየር ንብረት ለውጥ በጣም አስጊ ደረጃ ላይ ከመሆኑ የተነሳ ኣብ ዓለምና ኣብ ዝሕዚ እዋን ለውጢ ንብረት አየር ክሌማ ዝምልከት ብጣዕሚ ኣብ ዝለዓለ ሓደጋ ብምዃኑ ሓምለዋይ ልምዓት ጽቡቕ ኣስተዋጽኦ ኣለዎ ኢለ ዝሓስብ ዝተተኸሉ ፈልሰታት ብጣዕሚ ጽቡቓት እዮም እዚ በዚ እንት ዝቐጽልን ካልኦት ዘይተኸሉ ከባቢታት ካብዚ ተመክሮ ብምውሳድ በቢ ከባቢኦም እንት ዝስፋሕፍሑ ምድረ በዳነት ካብ ሃገርና ዝጠፍኡሉን ኢሉ እውን ጥሜት ስቃይን ጸገም ጠቕሊሉ ካብ ውሽጢ ሃገርና ይጠፍእ እዩ ኢለ ዝሓስብ የዲፕሎማሲ ማዕከል ብዙ መሰረተ ልማት ይፈልጋል መንገዶቹ ሳቢ መሆን አለባቸው ማእከል ዲፕሎማሲ ዝኾነት ከተማ ብዙሓት መሰረተ ልምዓት የድሊ ዝስርሑ መንገድታት ሰሓብቲ ምዃን ኣለዎም መንገዲ መኪናን እግረኛን ምፍልላይ ኣለዎ መእከብ ዳራሻት መዘናግዒ ቦታታት ክህልው ይግባእ ንኣብነት እዞም ዝመጹ አጋይሽ ውፅእ ኢልና ክንርኢ ክንዘናጋዕ ኢና እንትብሉ ዝርእዎም ነገራት ዝስሕቡ ነገራት ምስሊ ኢትዮጵያ ዘርእዩ ክኾኑ ኣለዎም ኢትዮጵያ ድማ ዓባይ ሃገር እያ አፍሪካውያን ከም ኣዲኦም ዝርእዋ ተምሳሌት ናጽነት እያ ኢሉውን ርዕሰ ከተማ አፍሪካ እያ ትልቁ ነገር ያዩዋቸው ነገሮች ምንድነው የፕሮጀክት የመፈጸማችንን አቅም አይቻለሁ ሓደ ዓቢ ነገር ዝረኣኽዎ ዓቕሚ ኣፈጻጽማ ፕሮጀክታት ምዕዛብ ክኢል ኣለኹ ካልኣይ ድማ ካልኦት ከተማታት ከምዚ ቁልጡፍ ኣፈጻጽማ ፕሮጀክት ኣይረኣዩ ምምሕዳር ከተማ አዲስ አበባ ብዝሓፀረ ግዜ እናሰርሖም ዘሎ ስራሕቲ ኣፈጻጽማ ፕሮጀክት ንነበርቲ ምዕሪ ናይ ምግባር ኩነታት ኢሉ እውን ንኣጋይሽና ምዕሪ ምግባር እዚ ድማ ንዝመፁ አፍሪካውያን ኣሕዋት ግንዛቤ ምትሓዝ እዩ ዝኸውን ከተማ አዲስ አበባ ካብ 29 ነሓሰ ክሳብ 1 ጳጉሜል 2016 ዓ.ም ፎረም ከተማታት አፍሪካ ኣካይዳ እያ ኣብዚ ዝተሳለጠ ዋዕላ ፎረም ከተማታት አፍሪካ ብዙሓት መራሕቲ ሃገራት አፍሪካ ዕዱማት አጋይሽ ተረኺቦም ዕውዝ ዝበሃል ፎረም ኣካይዶም እዮም ኢትዮጵያ መድረኽ አጀንዳ ልምዓት ከተማ ንመፈለምቲ እዋን ንኽትገብር ዝገበራ ኣብ ምልዓዓል ፓን አፍሪካኒዝም ንኻልኦት ምኽንያት ናጽነት ምዃናን ኢሉ እውን ምስ ታሪኻዊ ኣማጻጽኣን ነዚ ዝገልጽ ከም ዝኾነ ይሕበር እዩ ኢትዮጵያ በከተማ ልማት አጀንዳ አፍሪካ ዩኒት ለመጀመሪያ ጊዜ የሚሰባሰብበትን መድረክ ኢትዮጵያ ንታገኘው ነው ኢትዮጵያ አጀንዳ መድረኻት ልምዓት ከተማታት ንኽትረክብ ካብ ዝገበራ
ኣፓን ኣፍሪካኒዝም ንኻልኦት ኣሓት ሃገራት ምኽንያት ናጽነት ብምዃን ኢሉውን ምስ ታሪኻዊ ኣመጻጽኣ መንጽር ብፍላይ ባህርን ሃገርናን ካልኦት ሃገራትን ናይ ባዕሎም ዝኾነ ኣፈላላይ ኣለዎም ስለዚ ካብዚ መንጽር እዩ ታሪኻዊ መሰረት ዘለዎ መበል ካልኣይ ተመክሮ ልምዓት ከተማ ንኣፍሪካ ክነካፍል እንኽእል ብዙሕ ነገር እንተሃለወ መንግስትና ንልምዓት ከተማ ዝህቦ ጠመተ መበገሲ ብምግባር ጽቡቕ ተመክሮታት ኣለውዎ ካብ ዝብል መንጽር እዩ ብሳልሳይ ብርኪ ድማ እቶም ዝቐረቡ ረቋሕታት ብዝሐሸ ቀረብን ፍልጠትን ምምላእ ምኽኣልና ተመራጺት ክትኸውን ገይርዋ ኣብ ከተማ ኣዲስ ኣበባ ዝተሳለጡ ፎረም ከተማታት ኣፍሪካ ኣብ ኣጀንዳ 2063 ዝተቐመጡ ሽቶ መበገሲ ብምግባር እዛ ሃገር እናጋጠማ ዘሎ ጸገማት ንምፍላይን ከምኡውን ዘላቒ መፍትሒ ንምምጻእ ተባሂሉ ዝተኻየደ ውዕውዕ ዋዕላ ከም ዝነበረ ይሕበር እዩ ከተማ ስንል መጀመሪያ ሁለቱም የፊዚካል ወይ ደግሞ የቁሳዊ ፓርቱና የሰዋዊ ፓርት አለው ፈለማ ምዝማን ከተማታት እንትንብል ክልቲኦም ቁሳዊ አካሉ ሰብአዊ ክፋሉ ዲሞግራፊው እንብሎ ምስ ምዝማን ከተማታት ሰብ ምብዛሕ ሙሳኽ እዚ ክበሃል እንተሎ ብተፈጥሮ ይኹን ብፍልፍላት ብተወሳኽውን ምግፋሕ ከባቢ እዩ ስለዚ ነዚ ብኣግባቡ ምትሓዝ እንተኽኢልና ሓሙሽተ ዕፅፈ ፍርያት ይውስኽ እዩ በአግባቡ እንድሕር ዘይተተሓዘ ድማ ብጣዕሚ መፋለሲ ፖለቲካዊ ቁጠባውን ማሕበራውን ኪሳሩ ንሃገር ዘስግ እዩ እዚ ድማ ብጽቡቕ ተመክሮ ኢትዮጵያን ንፈልጦ ኢና ዛዕባ ምክታም ከተማታት ንኢትዮጵያ ዓብዪ ፈተና ዝኾነሉ እዋን ነይሩ እዩ ባህሪ ምክታም ከተማታት ኣብዚ ሕዚ ግዜ ሓድሽ ራእይ ዝኸልዐ ኮይኑ እዩ ንሪኦ ዘለና ሕዚ ከተማታትና ኣብዚ እዋን ካብ ውሽጢ እናተሓደሱ ካብ ወፃኢ ድማ እናገፍሑ እንትኸዱ ክንደይ ዝኣክል ጽባቐ ኣለዎ ዝብል ምስ ምክታም ከተማታት ኣተሓይዝና ኢና ንሪኦ ልምዓት ኮሪደር ከተማ አዲስ አበባ ብርክ ዝበሉ ገፋሕትን ነዋሕትን ጽርግያታት መኻይንን ብሽክሌታን መንገዲ እግረኛን ደረጃኦም ሓልዮም ዝተሰርሑ እንትኾኑ ነዚ ድማ ከተማና ካብዛ ሰለጠቶም ዓበይቲ ዋዕላታት ተመራጺት ገይርዋ እዩ እዚ ጥራሕ ኣይኮነን ብዙሓት ደረጃኦም ዝሓለዉ ህንጻታት ዘለዋ መባጽሒ ሕደተኛታትን ኣብ ውሽጣ ሓፊቓ ተረከብ ምዃና ተባሃጊት ንክትኾን ገይርዋ እዩ ኢትዮጵያ ብዙ የዓለም አቀፍ ሰሚቶችን ፕሮግራም ኮንፈረንሶችን ታዘጋጃለች ኢትዮጵያ ብርክት ዝበሉ ኮንፈረንሳት ተዳልያ ነዚ ድማ ልምዱ ስለ ዘለና ሓድሽ ነገር ኣይኮነን ንዓና እዚ ዝገበርናዮ ዑደት ብጣዕሚ እዩ ደስ ዝብል ካብ 54 ሃገራት ተወለድቲ ኣፍሪካ ናብዚ ስነ ስርዓት ዑደት ንምግባር እዮም ዝመጹ መንግስቲ ኢትዮጵያ እንታይ እናሰርሐ ከም ዘሎን መርኣይ እዩ ዝልምዓት እዚ ነዚ ኢልና ኢና ንሕና ዘተሓባበረና ንሕና ርኢና ካልኦት እውን ምርኣይ ኣለዎም ንሕና ብተግባር እናሰርሐና ኢና ዘለና እዚ ድማ ንኻልኦት እናርኣና ብተወሳኺ ልምዲ ብምውሳድ ኣፍልጦ ሂቦም ንኻልኦት ድማ ምስሊ ንኽቕይሩን እዚ ክብል እንተለኹ ኢትዮጵያ እናማዕበለት ኣይኮነትን ጥሜት ኣሎ ንዝብሉ ኣካላት መልሲ ዝኸውን ምዃኑ ምግንዛብ እዩ እዚ ድማ ናብ ሃገሮም ብምውሳድ ጽቡቕ ተመክሮ ክኾኖም እዩ ኢለ ይሓስብ we got to Addis Ababa, I was really excited to learn about the history of the place. ናብ አዲስ አበባ ምስ መጻኹ ታሪኽ እዚ ቦታ ብጣዕሚ እዩ ኣግሪምኒ ኣነ ከዓ ብጣዕሚ ጽቡቕ ልምዲ እየ ወሲደ ዘለኹ ኣነ ብጣዕሚ ዝፈትኸዎ ነገር እንተሃለወ ባህሉ ህዝቡ ምግቡ ቡኑን ኢሉውን እዚ ኣሰራርሓ ምግቦም ከመይ ገይረየ ምስናትና ከለማምዶ ኢትዮጵያውያን ብጣዕሚ ዓብይ ዝኾነ ባህላዊ ምግቢ እዩ ዘለዎም ኣነ ናብ ሃገረይ ዚምባብዌ ከምዚ ዓይነት ባህላዊ ምግቢ ንኸዳለው ድፊት ክገብር እየ እዚ ድማ ናይ ኣፍሪካ ምግቢ ስለ ዝኾነ ኩሉ ክጥቀም ኣለዎ ተስፋ ይገብር ናይ ኢትዮጵያ ምግቢ ኩሎም ኣፍሪካውያን ኣብ ዓዶም ክጥቀምሉ ይኣምን Ethiopia how it is developed in the last years but I found that's true ኢትዮጵያ ኣብዞም ውሕዳት ዓመታት እናዓበየትን እናተቐየረትን ከም ዘላ ተዓዚበ ኣለኹ እዚ ከዓ ሓቂ እዩ ብሓፈሻ ተቐይራ እያ ካብዚ ምስ ተመለስኹ ናብ ካልእ ዓዲ ወይ ሃገር ዑደት ክገብር እንከለኹ ኢትዮጵያ ብጣዕሚ ምቹው ተዓዲ ምዃና ክዛረብ እየ Addis Ababa is quite an interesting city.
I love the people who are big on culture. አዲስ አበባ ብጣዕሚ ሰሓቢት ከተማ እያ ህዝቢ ኢትዮጵያን ባህሉን ብጣዕሚ የዝፈትዎ ምግቦም ብጣዕሚ ጥዑምን ሰሓብን እዩ ካብዚ ሓሊፉ ድማ ባህላዊ ቤት ብልዒ ርኢ ኣለኹ ኣብ ኢትዮጵያ ኣብ ዝጸንሐሉ እዋናት ካብዚ ምግቢ እዚ ከይፈላለ ኢለ ባህላዊ ምግቦም ጥራሕ ይምገብ ነይረ ብጣዕሚ እየ ከንኦም ዝደሊ አዲስ አበባ ንሽማ ዝምጥንን ግርማ መጎስ እናተኸደነት እያ ዘላ እዚ ሰናይ ተመኩሮን ልምድን ኣብ ካልኦት ከተማታት ተስፋሕፊሑ ካልእ ሃገራዊ ምስሊ እንረኽበሉን እናባዝሕሉን ተመራጺ ስጉምቱ እዩ ኣብ መወዳእታ ንጽዋሕ ዛሳግር ራእይ ሓዚልና ዝተበታተና ሃፍተገነትናን ኣኻኺብናን ጠርኒፍናን ምዕብልቲ ንዜጋታታ ትምቹ ትህረፍ ንስሕበት ቱሪዝም ጽቡቕ ምስሊ ዘለዎ ሃገር ንምህናጽ ጻዕሪ ሓድነት ምትሕግጋዝን ሃርኮትኮትን ቃልሲ ጸረ ድኽነት ኣጠናኺርና ብምቕጻል ስሕበት ብኹሉ መዳይ ንክህልዋ ክንሰርሐሉ ይግባአና ዝብል ናይ ዝዕለት ሰናይ መልእኽትና እዩ ሰሰናይ ንዓኹም ሰላም